ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ኣፍሪቃ ሄኖክ ሙሉብርሃን ብሰንበት መጋረጅኡ ኣብ ዝዓጸወ ጂሮ ዲ ኢታልያ ንፈለማ ግዜ ኣብ ናይ ግራንድ ቱር ውድድራት ተሳቲፉ መበል 87 ተርታ ሒዙ ውድድሩ ከም ዝዛዘመ ኣብ ናይ ዝሓለፉ መደባትና ሓቢርናኩም ምንባርና ዝዝከር እዩ። ኣብዚ እዋን ኣዛራቢ ዛዕባ ኮይኑ ዘሎ ጉዳይ መጻኢ እዚ ቻምፒዮን ኣፍሪቃ 2023 እዩ። ክለብ ኢጣልያዊት ባርዲያኒ CSF ፋይዛን ምስኣ ክትቕጽል ድሌት እኳ እንተለዋ፣ ኣብ ናይ ወርልድ ቱር ውድድራት ምስ ዓበይቲ ተቐዳደምቲ ክትሓናነቕ ብሂጉ ዘሎ ሄኖክ ሙሉብርሃን ግን ምስታ ኣብ ናይ ፕሮ ውድድራት እትነጥፍ ጋንታ ናይ ምቕጻል ተኽእሎኡ ዝተሓተ እዩ። ሄኖክ ቻምፒዮን ዙር ሩዋንዳን ቻምፒዮን ኣፍሪቃን ድሕሪ ምዃኑ ስሙ ምስ ቤልጂማዊት ጋንታ ሎቶ ሶዳል ኩዊክስቴፕ ተኣሳሲሩ እዩ። ይኹን እምበር ኣብዛ ጋንታ ከም በዓል ቻምፒዮን ዓለም ሬሚኮ ኤቨነፐል ዝኣመሰሉ ተቐዳደምቲ ነታ ጋንታ ኣብ ናይ ግዜ ውድድራት ንኽመርሕዋ ተርኦም ይጽበዩ ብምህላዎም ሄኖክ ናብዛ ጋንታ ተሰጋጊሩ ካብ ወሃቢ ደገፍ ምዃኑ ሓሊፉ ካልእ ብውልቁ ከርብሖ ዝኽእል ተራ ክወሃቦ ዘሎ ተኽእሎ ዝተሓተ እዩ። ኣብዚ እዋን ካዛክስታናዊት ጋንታ ኣስታና ኣብ ሄኖክ ሙሉብርሃን ብፍሉይ ኣተኩሮ ሂባ ትሰርሓሉ ከም ዘላ እዩ ዝንገር። ኣብ ዝሓለፉ መዓልትታት ኢጣልያዊ ጋዜጠኛ ላጋዜጣ ዴሎ ስፖርት ዝኾነ ሲሮ ስጎግናሚሊዮ ኣብ ኩነታት ሄኖክ ኣመልኪቱ ኣብ ዝሃቦ ሓሳብ ክለቡ ባርዲያኒ ነቲ ኣብ ምዝዛም ናይዚ ዓመተ ስፖርት ውዕሉ ዘብቅዕ ሄኖክ ንተወሰኽቲ ዓመታት ምስኣ ከተጽንሖ ድላያ ምዃኑ እዩ ንቦርድ እታ ጋንታ ከም ምንጪ ብምጥቃስ ሓቢሩ። ሲሮ ወሲኹ ንኩነታት ሄኖክ ሙሉብርሃን ብርክት ዝበላ ክለባት ይከታተሎ ከም ዘለዋ ብምሕባር፣ ኣስታና ግን እታ ዝያዳ ኩለን ክለባት ኣብቲ ወዲ 23 ዓመት ኣተኩሮ ጌራ ዘላ ጋንታ ምዃና ገሊጹ። ኣስታና ኣብዚ እዋን ኣብ ማእከላይ ቁመና ብዝርከቡ ተቐዳደምቲ ተሓቒፋ ብምህላዋ፣ ንቐጻሊ ዕቤት ሄኖክ ሙሉብርሃን እታ ዝሓሸት ጋንታ ምዃና ኣብቲ ዓውዲ ሰፊሕ ኣፍልጦ ዘለዎም ወገናት የረድኡ። ፈረንሳ እታ ዝበዝሑ ፕሮፌሽናላት ተቐዳደምቲ ዘፍረየት ሃገር ብምዃን ገና መሪሕነታ ዓቂባ ኣላ። እታ ሃገር 83 ተቐዳደምቲ ብደረጃ ወርልድ ቱር ዝወዳደሩ ተቐዳደምቲ ብምስታፋ እያ ንቤልጁምን ኢጣልያን በሊጻ መሪሕነት ሒዛ። ንከም ቻምፒዮን ዓለም ሬሚኮ ኤቨነፐል፣ ብሉጽ ናይ ሽኳ ተቐዳዳማይ ወንት ቫን ኣርትን ዝሓቖፈት ቤልጁም ድማ ብ58 ፕሮፌሽናላት ተቐዳደምቲ ኣብ ካልኣይ ተርታ ተቐሚጣ ኣላ። ጥልያን ብ55 ሳልሰይቲ፣ ሆላንድ ብ43 ራብዐይቲ፣ ጀርመን ብ35 ሓሙሸይቲ፣ እስጳኛ ብ35 ሻድሸይቲ፣ ዓባይ ብሪጣንያ ብ31 ሻውዐይቲ፣ ኣውስትራልያ ብ27 ሻምነይቲ፣ ዴንማርክ ብ18 ታሽዐይቲ፣ ኮሎምቢያ ብ15 ብደረጃ ወርልድ ቱር ዝወዳደሩ ተቐዳደምቲ ሓቒፈን ዘለዋ ሃገራት እየን። ኣብ ናይ ወርልድ ቱር ውድድራት ብኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን፣ ቢንያም ግርማይን መርሃዊ ቅዱስን እትውከል ኤርትራ ድማ ብኣርባዕተ ተቐዳደምቲ መበል 22 ተርታ ሒዛ ኣላ። ሄኖክ ሙሉብርሃን ዝቕጽል ዓመት ናብ ናይ ወርልድ ቱር ክለባት ምስ ዝጽንበር ድማ እቲ ቁጽሪ ናብ ሓሙሽተ ናይ ምብራኽ ተኽእሎ ክህልዎ እዩ። ንኣስታት 10 ኣዋርሕ መመላእታ ንኣፍቀርቲ ኩዕሶ እግሪ ዓለም ኣብ ሓደ ህርመት ዝቓነየ መድረኽ ፕሪምየር ሊግ እንግሊዝ ትማሊ ሰንበት 28 ግንቦት ብኣዝዩ ድራማዊ ዝኾነ መልክዑ መጋረጅኡ ዓጽዩ። ኣብዛ መዓልቲ ብርክት ዝበሉ ናይ ሓጎስን ሓዘንን ስምዒታት ዝተንጸባረቐላ ብምንባራ ድማ ኣዝያ ፍልይቲ መዓልቲ ነይራ። ኣብዛ መዓልቲ ካብ ስምዒታት ብተወሳኺ ብርክት ዝበሉ ዘይንቡር ተርእዮታት ዝተፈጸመላ መዓልቲ እውን ኮይና እያ ሓሊፋ። ቀዳማይ፣ ሌስተር ሲቲን ሊድስ ዩናይትድን ታሕተዋይ ዲቪዥን ወሪደን። ኣብ ምዝዛም መበል 38 ግጥማት ፕሪምየር ሊግ እንግሊዝ ደገፍቲ ንሳውዝሃምፕተን ስዒበን ናብ ታሕተዋይ ዲቪዥን ዝወርዳ ክለባት ፈሊጦም እዮም። ኣብ ዓመተ ስፖርት 2015/16 ንጽዋእ ፕሪምየር ሊግ እንግሊዝ ኣልዒላ ዝነበረት ሌስተር ሎሚ ዓመት ኣጀማምራ ኣብ ትሕቲ ብረንዳን ሮጀርስ ጥዕና ኣይነበሮን። እዛ ጋንታ ተጻወትቲ ከይፈረመት ነዚ ሓድሽ ዓመተ ስፖርት ብምጅማራ ድማ ነዚ ናይ ሕጂ ምውራዳ ገለ ብልጭታ ዝገደፈ እዩ። ኣብዚ እዋን ምስዛ ጋንታ ዝርከቡ ከዋኽብቲ ተጻወትቲ ከም ዩሪ ቴሌማንስ፣ ጄምስ ማዲሰን፣ ባርነስ፣ ንዲድን ዝኣመሰሉ ተጻወትቲ ምስኣ ናብ ታሕተዋይ ዲቪዥን ወሪዶም ናይ ምጽዋት ተኽእሎ ዝህልዎም ኣይመስልን። ከምቲ ኣዛብእ ንዝተሰነፈ ብጻዮም ዝመዓትዎ ዓበይቲ ክለባት ድማ ሕነ እታ ቅድሚ 8 ዓመታት ዘሕደገተን ዋንጫ ንምምላስ ንሌስተር ብኽሳዳ ክኣትዋ ምኽፋት መስኮት ምስጋር ተጻወትቲ ይጽበያ ኣለዋ። ንተዓዘብቲ ማራኺ ጸወታ ካብ ዘርእያ ዝነበራ ክለባት ሓንቲ ሊድስ እያ። እዛ ጋንታ ኣብዚ ዓመተ ስፖርት ኣርባዕተ ኣሰልጠንቲ እያ ቀያይራ። ነቲ ካብ ታሕተዋይ ዲቪዥን ዘደየባ መምህር ፐፕ ጓርዲዮላን ዚነዲን ዚዳንን ዝነበረ ኣርጀንቲናዊ ማርሴሎ ቤልሳ ብኣሜሪካዊ ማርሽ ተኪኣ። ይኹን እምበር እዛ ጋንታ ንማርሽ ከምቲ ዝድለ ግዜ ከይሃበት ሰጒጋ ንስጳኛዊ ጋርሽያ ኣምጺኣቶ። ጋርሽያ እውን ኣሰር እቶም ኣቐዲሞም ዝተሰናበቱ ስዒቡ። መድሕን ምውራድ ማእከሎት ጋንታታት ምዃኑ ዝእመነሉ ሳም ኣላርዳይስ ድማ ኣብ ናይ መወዳእታ ኣርባዕተ ግጥማት እታ ጋንታ ከድሕና ተሓቲቱ። ቢግ ሳም ንሕቶ ሊድስ ብኣወንታ ተቐቢሉ እኳ ስርሑ እንተጀመረ፣ ግዜ ስለ ዝሓጸሮ ግን ከምቲ ኣብ ምጽናሕ ዌስት ብሮም ዝፈሸሎ ዝፈሸሎ ሕጂ እውን ደጊሙ ኣብ ሊድስ ክፈሽል ተራእዩ። ካልኣይ ሸቶን ምፍናው ተጻወትን። ኣብዛ መዓልቲ ብርክት ዝበሉ ተጻወትቲ ምስ ክለቦም ብምዃን ናይ መወዳእታ ጸወትኦም ዘካየዱ ዝነበሩ ተጻወትቲ ሸቶ ኣመዝጊቦም እዮም። ኣጥቃዓይ ቶተንሃም ብራዚላዊ ሉካስ ሞራ ክለቡ ንሊድስ ዩናይትድ 4 ብ1 ኣብ ዝረትዐትሉ ግጥም ምስ ሰኪዔት ተራኺቡ ነይሩ። ኣካፋሊ ኣርሰናል ግራኒት ዣካ እውን ክለቡ ኣርሰናል ኣብ ልዕሊ ወልቭስ ብገፊሕ 5 ብ0 ኣብ ዝሰዓረትሉ ግጥም ቀዳሞት ክልተ ሸቶታት እታ ጋንታ ኣመዝጊቡ ነይሩ። ኣጥቃዓይ ሊቨርፑል ብራዚላዊ ሮበርቶ ፊርሚኒዮ እውን ክለቡ ኣንጻርታ ናብ ታሕተዋይ ዲቪዥን ምውራዳ ዘረጋገጸት ሳውዝሃምፕተን ገጢማ ማዕረ 4 ብ4 ኣብ ዝተፈላለየትሉ ጸወታ ናይ መወዳእታ ሸቶ ብማልያ ቀያሕቲ ኣመዝጊቡ እዩ። ካብዞም ሸቶ ዘመዝገቡ ተጻወትቲ ብተወሳኺ ከም ኣካፋሊ ብራይተን ኣሌክሲስ ማካሊስተርን ኣካፈልቲ ቸልሲ ማሶን ማውንትን ሎፍተስ ቺክን ድማ ንደገፍቶም ክፋነዉ ተራእዮም። ሳልሳይ ኣስቶን ቪላ ኣብ መድረኽ ኤውሮጳ። ኣስቶን ቪላ ኣብ ትሕቲ ስጳኛዊ ዓላሚ ኡናይ ኤምሬ ካብ ትኣቱ ንደሓር ኣዝያ ዝተመሓየሸት ጋንታ እያ ኮይና ቀሪባ። እዛ ጋንታ ብሰንበት ነታ ሕማም ርእሲ ዓበይቲ ክለባት እንግሊዝ ኮይና ዝጸንሐት ብራይተን 2 ብ1 ድሕሪ ምርታዓ ድማ ሻውዓይ ተርታ ብምሓዝ ዝመጽእ ዓመት ኣብ ኤውሮፕያን ኮንፈረንስ ሊግ ምስታፋ ኣረጋጊጻ። ኡናይ ኤምሬ ንኣስቶን ቪላ መሪሑ ኣብ ዘካየዶም 25 ግጥማት ኣብ 15 ግጥማት ዓወት ቀኒዕዎ እዩ። ራብዓይ ብረንትፎርድ ንማንቸስተር ሲቲ ካልኣይ ግዜ ጸፊዓታ። ሰንበት ካብ ዝተኻየዱ ግጥማት ትሑት ኣተኩሮ ዝተዋህቦ ዓወት ብረንትፎርድ ኣብ ልዕሊ ማንቸስተር ሲቲ እዩ። ብኣናህብ ብዝብል መጸውዒ ስም እትልለ ብረንትፎርድ ደረጃ ብዘፍቀዶ ኣቃውማ ተሃኒጻ ኣብዚ ዓመተ ስፖርት እታ እንኮ ጋንታ ንቻምፒዮን ፕሪምየር ሊግ እንግሊዝ ናይዚ ዓመት ማንቸስተር ሲቲ ክልተ ግዜ ዝረትዐት ጋንታ ኮይና ብኩርዓት ጸወታ ዛዚማ። ካብዚ ብተወሳኺ ብረንትፎርድ ብእንኮ ሸቶ ተኸላኻሊያ ኢታን ፒኖክ ተሓጊዛ ን15 ግጥማት ዘይተሰዓርነት ጉዕዞ ማንቸስተር ሲቲ መኸተምታ ጌራትሉ እያ። ብረንትፎርድ ኣብ ቀዳማይ እግሪ ንማንቸስተር ሲቲ ኣብ ሜዳኣን ኣብ ቅድሚ ደገፍታን 2 ብ1 ረቲዓታ ምንባራ ዝዝከር እዩ። ሓሙሻይ ዲሃያ ፍጹም ቅላዕ ኣድሒኑ። ሓላው ልዳት ማንቸስተር ዩናይትድ ዴቪድ ዲሃያ ምስቲ ብሉጽ ቁመንኡ ካብቲ ዘሕምየሉ ነገር እንተልዩ ኣብ ምድሓን ፍጹም ቅላዕ ድኹም ብምዃኑ እዩ። ዲሃያ ኣብ 2011 ናይ ፕሮፌሽናል ጸወትኡ ካብ ዝፍልም ምስዛ ናይ ሰንበት 36 ፍጹም ቅላዓት ክቕልዖ እንከሎ ምስ ናይ ሚትሮቪች ዝደሓነ ሓዊስካ ድማ ሽዱሽተ ጥራይ እዩ ኣምኪኑ። በዚ ኮይኑ በቲ ዴቪድ ዲሃያ ድሕሪ 9 ዓመታት ንፈለማ ግዜ ኣብ ኦልድ ትራፎርድ ሰንበት እዩ ፍጹም ቅላዕ ኣድሒኑ። ዲሃያ ኣብ 2021 እዩ ኣብ ኩሎም ውድድራት ንሓንቲ ፍጹም ቅላዕ ኣምኪኑ ነይሩ። ዲሃያ ኣብዚ ዓመተ ስፖርት ን17 ግጥማት ልዳቱ ከየድፈረ ብምውጽኡ ተዓዋቲ ወርቂ ጓንቲ ከም ዝኾነ ይፍለጥ። እንግሊዛዊት ክለብ ቸልሲ ንኣርጀንቲናዊ ኣሰልጣኒ ማውሪሲዮ ፖቸቲኖ ብዕሊ ዓላሚኣ ክኸውን መዚዛቶ። ፖቸቲኖ ንኣብ ሕማቕ ኩነታት ዘላ ቸልሲ ካብ ዘላቶ ዓዘቕቲ ከድሕና ድሕሪ ምስምምዑ እዩ ሎሚ ሶኒ ብዕሊ ኣሰልጣኒ እታ ጋንታ ኮይኑ። በዚ መሰረት ድማ ፖቸቲኖ ንዝቕጽሉ 2 ዓመታት ምስ ተኽእሎ ምንዋሕ 1 ዓመት ንቸልሲ ከሰልጥን ተሰማሚዑ ኣሎ። ፖቸቲኖ ብኻልእ ናይ ከተማ ለንደን ጋንታ ቶተንሃም ድሕሪ ምስንባቱ ድሕሪ 4 ዓመታት እዩ ደጊሙ ብመንገዲ ቸልሲ ናብቲ ሊግ ተመሊሱ ዘሎ። ፖቸቲኖ ኣብ ሓምለ 2022 ካብ ፈረንሳዊት ክለብ ፒኤስጂ ካብ ዝሰናበት ንደሓር ስራሕ ኣልቦ ኮይኑ እዩ ጸኒሑ። ፖቸቲኖ ነቲ ብግዝያውነት ንቸልሲ ክኣልያ ዝጸንሐ ፍራንክ ላምፓርድ ብምትካእ እዩ ዝመጽእ 1 ሓምለ ስርሑ ብወግዒ ክፍልም። ቸልሲ ኣቐዲማ ምስ ስጳኛዊ ኣሰልጣኒ ሉዊስ ኤንሪከን ካብ ባየር ሙኒክ ዝተሰናበተ ኔግለስማንን ዘተ ጌራ እኳ እንተነበረት ንፖቸቲኖ ዝሓሸ ግምት ስለ ዝሃበቶ እዩ ኣብቲ ኣርጀንቲናዊ ክትጽጋዕ ወሲና። ፖቸቲኖ ኣብ ወርሒ ሚያዝያ ብቓል ደረጃ ተሰማሚዑ ድሕሪ ምጽናሕ እዩ ሕጂ ኣብ መዛዘሚ ዓመተ ውድድር ናብ ግብሪ ተቐይሩ። ጄሱስ ፔረዝ፣ ሚጌል ዲ ኣጉስቲዮ፣ ቶኒ ጂሚኔዝን ሰባስቲያን ፖቸቲኖን ድማ ከም ኣባላት ኣሰልጠንቲ ቸልሲ ኮይኖም ኣብ ጎኒ ፖቸቲኖ ኮይኖም ክዓዩ በቲ ኣርጀንቲናዊ ተሓርዮም ዘለዉ እዮም። እንግሊዛዊ ኣከፋፋሊ ቦሩስያ ዶርትመንድ ጁደ ቤሊንግሃም ብሉጽ ተጻዋታይ ቡንደስሊጋ ናይዚ ዓመተ ስፖርት ኮይኑ ተመሪጹ። ቤሊንግሃም እዚ ዓመተ ስፖርት ከምቲ ንሱ ዝደለያ ክትዛዘም እኳ እንተዘይከኣለት ብውልቁ ግን ኣዝዩ ብሉጽ ቁመና እዩ ኣንጸባሪቑ። ንዘርኣዮ ኣዝዩ ብሉጽ ዝኾነ ብቕዓት ኣፍልጦ ክወሃቦ ስለ ዝነበሮ ድማ ብሉጽ ተጻዋታይ ቡንደስሊጋ ናይዚ ዓመት ኮይኑ ወርቂ ጫማ ዓቲሩ። ክለቡ ቦሩስያ ዶርትመንድ ብቐዳም ኣብ ግጥም ኣንጻር ሜይንዝ ማዕረ 2 ብ2 ድሕሪ ምፍላያ ኣብ ቡንደስሊጋ ኣብ ነዊሕ ዓመታት ሓንሳብ ጥራይ ከጋጥም ንዝኽእል ምሕዳግ ዋንጫ ንባየር ሙኒክ ከሲራ እያ። ኣብቲ ናይ መዛዘሚ ግጥም ዘይተሰለፈ ወዲ 19 ዓመት ቤሊንግሃም ድሕሪ ምዝዛም ጸወታ ብንብዓት ተሰንዩ ካብ ሜዳ ከም ዝወጸ ይዝከር። ምስናይ ንብዓት ቤሊንግሃም ነቲ ናብ ሪያል ማድሪድ ንኽጽንበር ተሰማሚዑ ዝብል ዜና ዝራጉድ ምዃኑ ተንተንቲ ኩዕሶ እግሪ ጀርመን ይኣምኑ። ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ሽልማት ብሉጽ ተጻዋታይ ፕሪምየር ሊግ እንግሊዝ ካብ ንዕኡ ንኣከፋፋሊ ኣርሰናል ማርቲን ኦዴጋርድ ትግባእ ከም ዝነበረት ገሊጹ። ሃላንድ ኣብዚ ዓመተ ስፖርት ኣብ መድረኽ ፕሪምየር ሊግ እንግሊዝ 36 ሸቶ ብምምዝጋቡ ክለቡ ማንቸስተር ሲቲ ንኣርሰናል በሊጻ ነታ ጽዋእ ናብ ከተማ ማንቸስተር ከተግዕዛ ዓቢ ኣስተዋጽኦ ካብ ዝነበሮም ተጻወትቲ እታ ጋንታ ኣብ ቅድሚት ይጽዋዕ። ሃላንድ ኣብ ዝሓለፉ መዓልታት ኣብዚ ዓመተ ስፖርት ንዝገበሮ ኣበርክቶ ዝውክላ ሽልማት ብሉጽ ተጻዋታይን ሽልማት ብሉጽ መንእሰይ ተጻዋታይን እቲ መድረኽ ብምዃን ዓቲሩ እዩ። ይኹን እምበር ሃላንድ እቲ ሽልማት ንወዲ ሃገሩ ማርቲን ኦዴጋርድ ይግብኦ ከም ዝነበረ እዩ ገሊጹ። ሃላንድ ኣብ መግለጺኡ፣ ካልእ ተጻዋታይ ንሽልማት ብሉጽ ተጻዋታይ ክዕወተላ ዝኽእል እንተዝመርጽ ንወዲ ሃገረይን ዓርከይን ኦዴጋርድ ምመረጽኩ ነይረ። ኣብ ማንቸስተር ሲቲ እውን ደቂ ጋንታይ ዝኾኑ ነዚ ሽልማት ክዕወትሉ ይኽእሉ ነይሮም እዮም። ምኽንያቱ ሎሚ ዓመት ብርክት ዝበሉ ኣባላት ጋንታና ኣዝዩ ስሙር ዝኾነ ናይ ጸወታ ግዜ እዮም ኣሕሊፎም ክብል ሃላንድ ዘረብኡ ደምዲሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ብምክትታልኩም ደጊምና ነመስግን። ሰላም።